በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሚያዝያ ዕለት 7 ኣጋእዝተ ዓለም ስላሴ ምሕረትን ቸርነትን ሰለስነትን ሓድነትን ይቕረታን ለውሃትናትን ናይ ኣጋእዝተ ዓለም ስላሴ ፈጣሪና ኣብ ወልድ መንፈስ ቅዱስ ምስኩላትና ይኹን አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራራእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩንኒ። ስንክሳር ሚያዝያ 7 እንቋዕ ናብ ጻድቅ ሰብ ቅዱስ ኢያቄም ዓመታዊ ናይ ዕረፍቲ በዓል ብሰላም ኣብጽሐና። ቅዱስ ኢያቄም ማለት ኣቦኣ ንቅድስቲ ድንግል ማርያም ኣዴና እዩ። ቅዱስ ኢያቄም ናይ ሰማይን ናይ ምድርን ንግስትን ዝኾነት ንእመቤትና ድንግል ማርያም ኣቦኣ እዩ። እዚ ቅዱስ ካብ ቅስራ ኣቦኡ ዝተወልደ ናይ ቅዱስ ዳዊት ዘመድ ክኸውን ከሎ ኢያቄም፣ ሳዶቅ፣ ዮናኪር ብዝበሃሉ ሰለስተ ኣስማት እውን ይፍለጥ። ቅዱስ ኢያቄም ከም ስርዓት ኦሪት ዓብዩ ካብ ነገደ ሌዊ ዝተወልደት ንጓል ማጣትን ሄርሜላን ንቅድስቲ ኣዴና ሃና ተመርዓወ። ክልቲኦም ብንጽህናን ብምጽዋትን ከም ሕጉ ወላ እኳ እንተነበሩ ምውላድ ዘይከኣሉ መኻናት ነበሩ። በዚ ምኽንያት ካብ ወገናቶም ንዕቐት ተዓጊሶም ብዓብዪ ሓዘን ነበሩ። ድሕሪ ግዜ ግን ስም ኣፀዋውዓኣ ዝኸበረ መልክዓ ዝወቀበ ውላድ ክህቦም እግዚኣብሔር መሪፅዎም ካብ ዝተባረኸ ሰብነቶም ንድንግል ማርያም ወለዱ። ቅዱስ ኢያቄምን ኣዴና ሃናን ንእመቤትና ናብ ቤተ መቕደስ ምስ የእተውዋ ድሕሪ ቁሩብ ዓመታት ቅዱስ ኢያቄም ብጽቡቕ ሽምግልና ዓሪፉ ምስ ቅድስቲ ሃና ኣብ ጌተ ሰማኒ ተቐብረ። ቅዱስ ኢያቄም ዝዓረፈሉ ዓመት ግልፂ እኳ እንተዘይኮነ ድንግል እመቤትና ማርያም 8 ዓመት ምስ መልኣ ክልቲኦም ቅዱሳን ወለዳ ብህይወተ ስጋ ከም ዘይነበሩ ኣበው ነገሩና። ብምዕራፍ ድማ ቅድስቲ ሃና ትቕድም መቓብሮም ክሳብ ሕጂ ኣሎ። ዝዓደሎ ናብዚ ቦታ በፂሑ ይሳለም በረከቶም ይሕደረና። እዞም ቅዱሳን ወለዲ ኣባ ሕጎ እነ ሕጎ ንመድኃኔዓለም ንፈጣሪ ንኣምላኽዮም ከመይ ትዕድልቲ እዩ። በረከቶም ይሕደረና። ንድንግል ማርያም ኣደይ ወላዲታ ኣቦኣ እዮም። ኣምላኽና ካብ ናይ ቅዱስ ኢያቄም በረከት የሳትፈና አሜን። ሚያዝያ 7 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኢያቄም ኣቦኣ ንድንግል ማርያም፣ ቅዱስ አጋቦስ ሰማዕት፣ ቅድስቲ ቴዎድራ ሰማዕት፣ ቅዱስ አባ መቅሩፋ ጻድቅ። በወርሓዊ በዓላት ድማ ስሉስ ቅዱስ አብ ወልድ መንፈስ ቅዱስ፣ አባ ጊዮርጊስ ዘጋስጫ፣ አባ ሲኖዳ ናይ ባሕታውያን ሓለቓ፣ አባ ዳንኤል ዘገዳመ ሲሓት፣ አባ ባውላ ገዳማዊ፣ ቅዱስ አትናቴዎስ ሐዋርያዊ፣ ቅዱስ አግናጢዮስ ንኣንበሳ ዝተውሃበ። በረከቶም ይሕደረና። ናይ ኩሎም ቅዱሳን ዕለት 7 ስንክሳር ኣብዚ ፍጸም በረከቶም ይሕደረና አሜን። ናይ ዕለት 8 ስንክሳር ድማ ንቕጽል። በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። ሰለስቱ ደናግል ኣዋልድ 8 ሚያዝያ በዛ መዓልቲ እዚኣ 3 ቅዱሳን ደናግል ብሰማዕትነት ዓረፋ። ነዚኣተን ድማ ስመን ኣጋሊስ፣ ኢራኒን ሱስንያን እዩ። እዘን ደናግል ድማ ካብ ሃገረ ተሰሎንቄ እየን። ወለደን ንእግዚአብሔር ዝፈርሑ ነበሩ። ስለ ዝነበሩ ድማ ክብርን ምስጋናን ንዝግብኦ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ድማ የምልኻኡ ነበራ። እዘን ደናግል ድማ ድንግልናን ንጽህናን ፈተዋ። ብሓደ ልቢ ተሰማሚዐን ድማ ብጽኑዕ ተገድሊ ተጸመዳ። ብኣውራኡ ድማ ብዘይ ምቁራጽ ይተግሃ ይጾማን ይጽልያን ነበራ። ናብ ኣድባራት እንዳተመላለሳ እውን ምስ መነኮሳያት የገልግላ ነበራ። ከሓዲ መክስሚያኖስ ምስ ነገሰ ድማ ኣምልኾ ጣዖት ተኸለ። ናይ ንጹሃን ደም እውን ኣፍሰሰ። ነዚ ርእየን ድማ እዘን ደናግል ፈርሓ። ናብ ሓደ እምባ ሃዲመን ድማ ኣብ በዓቲ ተሓቢአን ካብኡ እንከይወፃ ብጾምን ጸሎትን ተጸሚደን ተቐመጣ።
ሓንቲ ሽማግለ ክርስቲያናዊት በብሸውዓተ መዓልቲ ትበጽሐን ነበረት። ኩሉ ዘድልየን እውን ትህበን ነበረት። ናይ ኢደን ስራሕቲ ትሸጠለንን ካብኣተን ዝተረፈ ድማ ንድኻታት ትምጽውተለንን ነበረት። ሓደ ሰብኣይ ድማ ኩሉ ግዜ ካብ ከተማ እንክወጽእ ናብ እምባ ኩሉ ግዜ ካብ ከተማ እንትትወጽእን ናብ እምባ እንትትኸይድን ረኣያ ነታ ሰበይቲ ማለት እዩ። ንሳ እንከይረኣየቶ ብሕቡእ ድማ ብርሑቕ ተኸተላ ናብ በዓቲ ክሳዕ ክትኣቱ ተመልከታ እሞ ኣብቲ ቦታ ብዙሕ ሃብቲ ዘለዋ ስለ ዝመሰሎ ድማ ክሳዕ እትወጽእ ተሓብአ። እታ ኣረጊት ካብቲ በዓቲ ምስ ረሓቐት ድማ እቲ ሰብኣይ ኣተወ ናብተን ደናግል ማለት እዩ። ነዘን መራዕቲ ናይ ክብሪ በዓል ቤት ክርስቶስ ዝኾና ክቡራት ኣዕናቕ ድማ ደው ኢለን እናጸለያ ረኸበን። ኣሲረንን ናብ ከተማ ተሰሎንቄ ክሳዕ ዘብጽሐን ጎተተን። መኮንን ሃይማኖተን ምስ ሓተተን ድማ ኣብ ቅድሚኡ ንሳተን ክርስቲያናውያት ከም ዝኾናን ምእንታን ንዝተሰቐለ ናይ ክብሪ በዓል ቤት ክርስቶስ ከም ዘምልኻኡን ተኣመና። መኮንን ድማ ኣብ ልዕሊአን ተቖጥዐ። ንኸገርፍውን ድማ ኣዘዘ። ጽኑዕን መሕመምን መግረፍቲ ድማ ገረፍወን እሞ ስለ ዘይተኣዘዛሉ ናብ ክሕደቱ ስለ ዘይኣተዋን ድማ ናብ ሓዊ ንኸድርብይወን ኣዘዘ። ናብ ሓዊ ድማ ደርበይወን። ኣብ ውሽጣ እታ እሳት ድማ ነፍሰን ኣረከባ። ኣብ መንግስተ ሰማያት ድማ ኣኽሊል ዓወት ኣኽሊል ህይወት ተቐበላ። በረከተን ይሕደረና። በረከተን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ሰላም ለኣጋሲስ ወለኤራኒ በኣመስቅሎ ወለሱስንያ ሳልሲት ስርግዋት በተደንግሎ ዘፈጸማዮም በዋዕየ እሳት ተቀትሎ ሰላም ሰላም ለልበ ኣረጊት እብሎ መፍቅደ ዚኣሆን ዘይህሊ እለታተ ኩሎ ይብል። በረከተን ይሕደረና። ከምኡውን 150 ሰማዕታት ከምኡውን በዛ መዓልቲ እዚኣ ኣብ ሓንቲ መዓልቲ ብኢድ ናይ ፋርስ ንጉስ 150 ሰባት ብሰማዕትነት ኣዕረፉ። ንሱ እዚ ንጉስ ድማ ንሓንቲ ኣብ ንዓዱ ቀረባ ዘላ ናይ ክርስቲያን ሃገር ከበባ። ካብኣ ድማ ብዙሕ ምርኮ ማረኸ። ናብ ዓዱ እውን ወሰዶም። ነቶም ማሪኹ ንዝወሰዶም ድማ ንፀሓይ ወርሒ ከዋኽብቲ ንኸምልኹ ድማ ኣገደዶም። ምስ ኣበይዎ ድማ ኣራእስቶም ብሰይፊ ንኽቖርጽዎም ኣዘዘ። ኣራእስቶም ድማ ቆረጽዎም። መንግስተ ሰማያት ድማ ኣኽሊል ህይወት ተቐበሉ። እግዚአብሔር ድማ ብጸሎቶም ይምሓረና ንዘለዓለም ዓለም ኣሜን። በረከቶም ይሕደረና ኣሜን። ኣርኬ ሰላም ለክሙ ሰማዕታተ አብ ወወልዱ 150 እለ ትትፈቀዱ ዘተጸወውክሙ ለንጉሰ ፋርስ ብዕዱ ወተቀተልክሙ በሰዓት ኣሃዱ ሰበ ኣበይክሙ ለፀሃይ ትስግዱ። ከምኡውን በዛ መዓልቲ እዚኣ ናይ ሊቀ ጳጳሳት ቅዱስ ጢሞቴዎስ መዘከርታኡ እዩ። በረከቱ ምሳና ትንበር ንዘለዓለም ዓለም ኣሜን። ንእግዚአብሔር ምስጋና ይኹኖ ንዓና እውን ብናይዞም ቅዱሳን ጸሎት ይምሓረና ንዘለዓለም ዓለም ኣሜን። ከምኡውን ስንክሳር ናይ ዕለት 9 ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በረከቶም ይሕደረና ኣሜን። ናይ ዕለት 7 በረከቶም ይሕደረና። ከምኡ ድማ ናይ ዕለት 9 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሚያዝያ 9 ስንክሳር ቅዱስ ዞሲማስ ቀሲስ። በዛ መዓልቲ እዚኣ ቅዱስ አቦ ቀሺ ዞሲማስ አዕረፈ። እዚ ጻድቕ ድማ ካብ ደቂ ሰብ ፍልስጥኤም እዩ። ወለዱ ድማ ጻድቃን ክርስቲያን ነበሩ። ነዚ ጻድቕ ምስ ወለድዎ ድማ 5 ዓመት ኣዕበይዎ። ብድሕሪ እዚ ድማ ብትምህርቲ ቤተ ክርስቲያን ንኸዕብይዎ ኣምለኻዊ ጥበብን ኩሉ ሕግን ስርዓትን እውን ንኸምህሮን ንሓደ ኣረጋዊ ኣቦ ሃብዎ። እቲ ኣረጋዊ ኣቦ ድማ ተቐበሎ፣ ወዱ እውን ገበሮ። ኩሉ ዘድሊ ትምህርትን ኣምለኻዊ ጥበብን እውን መሃሮ። ልብሲ ምንኩስና እውን ኣልበሶ። ዲቁና ድማ ሸሞ። ብሰናይ ግብሪ ድማ ዓበየ። ስራሕቲ ትሩፋት እውን ወሰኸ። ኩሉ ግዜ
ድማን እግዚአብሔር የመስክኖ ነበረ መዓልትን ለይትን ድማ መጻሕፍቲ የንብብ ስራሕቱ እናሰርሐ እውን እንተኾነ ምግቡ እንክበልዕ እውን እንተኾነ ኩሉ ግዜ ካብ አፉ ምስጋናታት ኣይቋረጽን ነበረ። ኣብ ውሽጢ እቲ ደብሪ 45 ዓመታት ምስ ተፈጸመሉ ድማ ቅሽና ተሾመ። ተጸምዶን ተጋድሎን ድማ ወሰኸ። ብድሕሪ እዚ ድማ እናተጋደለን ተጸምዶ እናወሰኸን ብሽመት ቅሽና ይቕረታ ብሽመት ቅሽና 13 ዓመት ምስ ኮኖ ተጻራሪ ጸላኢ ዲያብሎስ ኣብ ዘመኑ ካብ ዘለዉ መስተጋድላን ብተጋድልኡ ኣዝዩ ልዕል ከም ዝበለ ገይሩ እኪይቲ ሓሳብ ዘርአሉ ብልቡ ድማ ካብ ናይ ጽድቂ ስራሕ ኣነ ዘይገበርክዎ ሲህሉ ዶ ይኸውን በለ እሞ ነገር ግን ናይ ክብሪ በዓል ቤት ጎይታና ኢየሱስ ክርስቶስ መልአኹ ለኣኸሉ እሞ ናብ ጥቓ ሩባ ዮርዳኖስ ናብ ዘሎ ደብሪ እውን ደኣ ለኣኾን እምበር ኣይሓደጎን። ኣብቲ ግዜ ድማ ተንሲኡ ከደ ናብቲ ደብሪ እውን በጽሐ። ኣብኡ ድማ ብገድሎም ፍጹማን ዝኾኑ ጻድቃን ኣረጋውያን ረኸበ። ንሱ ካብኣቶም ከም ዝንእስ ድማ ፈለጠ። ንሱ ኣብ ውሽጢ ዓለም እዩ ዝነብር እሞ ስለዚ ነገር ካብኡ ይሐሹ። ምስኣቶም እናተጋደለ ድማ ንብዙሕ ዘመናት ካብኣቶም ምስኣቶም ነበረ። ንመነኮሳት እቱ ገዳም ድማ ልማዶም ከምዚ እዩ። ዓብይ ጾም እንክበጽሕ ካብ ቅድስቲ ጾም ሓደ ቀዳማይ ሱባኤ ብሓባር ይጾሙ ይቕረታ። ኣብ ዕለተ እሁድ ድማ ሰንበት ማለት እዩ ምስጢራተ ቅዱሳት ይቕበሉ። ብጽባሒቱ ድማ ንሳቶም እግዚአብሔር ብርሃን ረድኤቱ ሂቡ የድሕነኒ ዘፍርሓኒ እንታዩ ዝብል መዝሙር 26 መዝሙረ ዳዊት ክሳብ መፈጸምታኡ እናዘመሩ ካብ ደብሮም ይወጹ። ካብ ደብሪ ኣብ ዝወጽሉ ግዜ ድማ ኣብ ኣፍ ደገ ይጽልዩ። ነንሕድሕዶም ድማ ሰላምታ ይለዋወጡ። ናይዚ ደብሪ ኣብ እምነት ድማ ኣብ ልዕሊኦም ይባረኽ። ብድሕሪዚ ገጽ ብጻዮም ንኸይርእዩ ንሕድሕዶም ናብ በረኻ ይብተኑ። ሓደ ንብጻዩ እንተርእይዎ ንብጻዩ ንኸይርኢ ናብ ካልእ ቦታ ይኸይድ። ቅዱስ ዞሲማስ ድማ በብዓመቱ ምስኣቶም ዝወፅእ ኮነ። ኣብ በረኻ ድማ ይንከራተት ነበረ። ዝጸናንዓሉ ንኽገልጸሉ ድማ ንእግዚአብሔር ይልምኖ ነበረ እሞ እናተከራተተ እናተጨነቐ እናዞረ እንከሎ ድማ ንገዳማዊት ማርያም ግብፃዊት ረኸባ። ካብኡ ድማ ኣብ ግዜ ንእስነታ ኣብ ውሽጢ ዓለም ከመይ ከም ዝነበረት ኣብ በረኻ ዘሎ ናይ ገዳም ናብራኣ ከመይ ከም ዝኾነ ተረድኣ። ካብኣ ዝኾነ ኩሉ ድማ ካብ መጀመርታ ክሳብ መፈጸምታ ነገረቶ። ብድሕሪ እዚ ድማ ብካልኣይ ዓመት ምስጢረ ቅዱሳት ንኸምጽኣላ ደለየት እሞ ከም ዝበለቶ ድማ ገበረላ። ነዚ ጻድቕ ድማ ናብ ብሔረ ብፁዓን ንኽኣቱ ተገብኦ። ንሱ ድማ ገድሎም ጸሓፈ፣ ግብሮምን ጽድቆምን ድማ ገለጸ። ኩሉ ዕድሚኡ 93 ዓመት ምስ መልኣሉ ድማ ብሰላም ዓረፈ። ንእግዚአብሔር ድማ ምስጋና ይኹኖ። ብስብከቱ እውን ምሳና በረከቱ እውን ምሳና ተሃሉ ንዘለዓለም ዓለም አሜን። አርኬ ድማ ሰላም ለዘሲማስ ሰበ ጸለየ ወአስተበቋዓ መጠነ ዓመታት 40 ብሔረ ብፁዓን በጺኦ ምስለ ማቴዎስ ቦአ ኩሎ በህየ እንተነጸረ ወሰምአ በውስተ ዓለም ከመይ ይስብክ ወፃ። ካብ እውን በዛ መዓልቲ እዚኣ ማሕበር ቆልዓ 10 ወርሒ ሕፃን ናይ ዝኾነ ኤስድሮስ ዝኾኑ ናይ ብሔረ ብፁዓን ጻድቃን ብሰማዕትነት ዓረፉ። በረከቶም ምሳና ትሃሉ ንዘለዓለም ዓለም አሜን። ሰላም እብል እደወ ብፁዓነ ዘነጸሮሙ ዘሲማስ ወከመ ስምዓ ጽድቅ ኮነ። እንበይነ ይበልኡ ስጋ ወእንበይነ ይሰትዩ ወይነ በስምረተ አምላክ ክርስቶስ አድምኡ መካነ ሃበ አልቦ ህማመ ወአልቦ ሃዘነ። ሊቀ ጳጳሳት አባ ስንትዩ ከምኡውን በዛ መዓልቲ እዚኣ ብኢደ ሊቀ ጳጳሳት እስክንድርያ አባ ስትንዩ ዓባይ ተኣምር ተገልጸት። እዚ ድማ አባ ስትንዩ ቅድስቲ ጾም 40 ኣብ ደብሪ አባ መቃርስ ምስ ዘለው መነኮሳት ንኽጸውም ናብ ገዳመ አስቄጥስ ወፀ። ሰሙነ ሕማማት ምስ ኮነ ድማ ናይ ዓረብ ኣስላም ተኣከቡ። ገዳማትን ኣድባራትን ንኽዘርፉን ንኽማርኹን ድማ ናብቲ ገዳም በጽሑ።
ኣብኡ ድማ ንዘለዉ ሰባት ንኽቐትልዎም ድማ ኣስያፋቶም መዚዞም ኣብ ኢዶም ሒዞም ብምብራቕ እታ ቤተ ክርስቲያን ኣብ ልዕሊ ከውሒ ቆሙ። ኤጲስቆጶሳትን መነኮሳያትን ድማ ናብ ኣባ ሱቱንዩ ተኣከቡ። ካብእቶም ናይ ዓረብ ኣስላም ዝኾነ ነገር ነገርዎ። ካብኡ ንኽገልስ ድማ ለመንዎ። ቅዱስ ኣባ ሱቱንዩ ድማ ኣነስ ጎይታና ንቅዱሳን ደቀ መዛሙርቱ እግሮም ዝሓፀበሉ ሓዱሽ ስርዓት ዝሰርሓሉ ናይ ፋሲካ ፍስሓ በዓል እንተዘፈፀመ ካብዚ ገዳም እዚ ኣይፍለን በሎም እንከይፈፀመ ማለት እዩ። ብድሕሪ እዚ ድማ እናፈከሩ ናይቶም ኣስላም ዓውታ ወሰኸ። ኣባ ሱቱንዩ ድማ ናይ ህዝቡ ድንጋፂኦም ምስ ረኣየ ኣብ ልዕሊኡ ናይ መስቀል ምልክት ዘለዎ በትሪ ሒዙ ምስ ህዝቢ ክርስቲያን ብምፅዋት ይሓሸኒ እናበለ ናብኣቶም ክወፅእ ተለዓለ። ኤጲስቆጶሳት ድማ ሒዞም ንኸይወፅእ ከልእዎ። ንሱ ግና ንልቦም ኣጽናዕንዕን ኣረጋግዕን ናብ ናይ ዓረብ ኣስላም ድማ ወፀ። እቶም ኣስላም ኣብ ኢዱ በትሪ መስቀል ሒዙ ምስ ረኣዩ ድማ ብዙሓት ሰራዊት ንኸም ዘሳድድዎም ንድሕሪቶም ተመሊሶም ሃደሙ። ካብታ መዓልቲ እቲኣ ንድሓር ድማ እዞም ኣስላም ናብ ቅዱሳት መካናት ኣይተመልሱን። ብሓይሊ መስቀሉ ንህዝቡን ዝኣድሃነ ልዕልናን ክብርን ገንዘቡ ንዝኾነ እግዚአብሔር ድማ ምስጋና ይግባእ ዘለዓለም ዓለም ዓለም አሜን። ዓርኬ ድማ ሰላም እብል ለዛ ሃይለ ትእምርት ተውህቦ ለሊቀ ጳጳሳት ስንትዩ በህሙስ ፍስሓ ድህረ ተህጽቦ ዓረባውያን ዘምጽኡ ቁኑታነ ሰይፍ በገቦ በበትረ እዴሁ ትእምርተ መስቀል ዘቦ እስከ ባህቲቱ ሰደደ ወአድሃነን ህዝቦ። ንእግዚአብሔር ምስጋና ይኹኖ ንዓና እውን ብጸሎት እዞም ቅዱሳን ይምሓረና ንዘለዓለም ዓለም አሜን። አሜን። ናይ ኩሎም ቅዱሳን በረከቶም ጸሎቶም ይሕደረና ምስኩላትና ይኹን አሜን። ጸሎቶም ይርዳእና። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን። ካብ ዜማ ካብ ፊደል ካብ ኣናባ ኩሉ ዘንጠብክዎ ዘጉደልክዎ በአፈ ቅዱሳን ተኳ መላእክት ተአረመለይ አሜን ወአሜን ለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለዕለትነ ሀበኒ ወህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዛ አበስረነ ኢታብአነ እግዚኦ ውስተ መንሱት አላትነነ ወባልሃንን ኩሉ እኩስ መዚአኪ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህልናቸው ድንግል በስጋችን በእግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጽልይ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማይጸነው ከተማጸነው ክዳንኪ አሜን። ቅዱሳን ኩሎም በረከ